سلام تختاتلتي الرودا ميديا لومي زلنا ورحي حملة ايو قدمي حدا عمت بفلاي دما كلت حملة كلتشحن 17 عمت مرت حدا فلي زحزن فتصامة نيرو اتي رتو عندبتو ودقود بحري ጋዜጠኛ ዶክተር ታደሰ ሚዛን በህይወት ዝሰአናሉ እዋን ዶክተር ታደሰ ሚዛን እትኸልአይ ቀብሩ ኣብ ከተማ ውቅሮ ክፍጸምን ከሎ ኣብ ህይወት ታሪኩ ከም ዝተነበበ ካብ ወላዲኡ ዳኛ ሚዛን ተካን ከምኡውን ወላዲቱ ወይዘሮ ማሚት አለማየሁን 19 ታሕሳስ 1955 ዓመተ ምህረት ኣብ ከተማ ውቅሮ ተወሊዱ ኣብ መጋቢት 30 ቀዳማይ ብርኪ ቤት ትምህርቲ ተማሂሩ ኣብ ውቅሮ ካልኣይ ብርኪ ድማ ትምህርቱ ዛዚሙ ናብ አዲስ አበባ ብምኻድ ብሞያ መምህርነት ሰልጢኑ ዳሕራይ ኣብ ሚዛን ተፈሪ ኣብ ቴፒ ብዙሓት ህይወታት ሕሊፉ መወዳእታ ድማ ብዝፈትዎ ሞያ ጋዜጠኝነት ኣብ ሃገረ አሜሪካ ኸይዱ ህይወት ታሪኩ በሓባር ኮይና ስለዘርአናዮ ዓብይ ራእይ ዝነበሮ በዓል ሞያ እዩ ጋዜጠኛ ዶክተር ታደሰ ሚዛን ከም ስድራ ኣብዛ ከተማ እዚኣ እንተዓቢ ብዙሓት ትውስታታት ኣለዎ ታደሰ ናይቶም ብኽብሪ መስዋዕቲ ዝኸፈሩ ናይ ማህደር ናይ አቤል አጽባሃ ዝበሃሉ ኣሕዋቱ ሕድሪ ክፍጽም ክብል ብዙሕ ከርተት ዝበለ እዩ መብዛሕቱ ኢትዮጵያዊ ዝፈልጦ ኣብ አዲስ አበባ ኣብ ኢቢሲ አትዩ የሚዲያ ዳሰሳ ዝብል ብጣዕሚ ጽፍናዓታው ጽሑፋት ምቕራብ ኢና ንፈልጦ ከመባህላ ገለገለ ኢትዮጵያውያን ብምንባብ ድሕሪ መለስ ክጥቀስ ዝኽእል ታደሰ ሚዛን እዩ ዶክተር ታደሰ ሚዛን እዩ ብጣዕሚ መንበብ እዩ ስለዚ እቶም ደቁውን ክልቲኦም ሶፋንያስን ናርዶስን ኣብ ህይወት ገዲፉልና ዝኸደ ስለዝኾነ መላእ ስድርኡን ስለዘለው እቲ ኻልኣይ ቀብሩ ኣብ ከተማ ውቅሮ ብፍሉይ ኩነታት ተኻይዱ እዩ ታዴ ኣብ ህይወት እናሃለወ ናይ ብቁልዕነት ናይ ብመንእሰይነት ትውስትኡ ከይለቐቐ ሓደዋን በቲ ዝጽሕፎ ጽሑፍ ኣቢሉ ብቃላት ከሽኑ ሓደ ስምዒቱ ዝቕስቅስ ኣጋጣሚ ምስ ረኸበ ውቅሮ ዘኪርዋ ኣጋጣሚ ኣብ ናይ ላዛ አይዶል ውድድር ፊልሞን ሚኪያስ ብርሃነ ዝበሃሉ ካብ ከተማ ውቅሮ ዝኸዱ ተዓወቲ ብጥበብ ተዓዊቶም ኣብ ዝሓለፈ መደበ ቀሪበዮ ነይረ ጥበብ ውቅሮ ካበይ ናበይ ዝብል ስለዚ ታዴ ነዞም ቆልዑ እዚኦም ዕውታት ምስኮኑ ውቅሮን ጉዱ ሓረን ጥበብን ተኣሳሲሩ ብጣዕሚ ብዝገርም መልክዑ ምጭ ዞሪጋ ብትብል ሓንቲ ኣብ ውሽጢ ዘእትዋ ኣክተር ተጠቂሙ ንጥበብ ብፍሉይ ገሊጽዎ ንሎሚ ተኸታተልቲ መደበይ ሕድሪ ክብለኩም ዋላ እውን ኣብ መኪና እናኸድኩም ብድቁስኩም ኣብ ጉዕዞ ነቲ ታደሰ ዝጸሓፉ ትረካ ኩሉ ድጽን ኢልኩም ኣዳምጽዎ ኣነ ድማ ብታደሰ ንምስትዋስ ኣብ ቀዳማይ ዝኽሪ ዓመቱ ኮይነ ሎሚ ኣብ ወርሒ ሓምለ ኮይነ እታ ታደሰ ዝጸሓፋ ትረኻ መልክዕ ናባኻትኩም ከብላእየ ብጽሞና ክትከታተልዋ ብኽብሪ ዕድመኩም ታዴ መንግስተ ሰማያት የዋርስካ وقرو بدك أقود بحري للمعرقة
ኣለኹም ዶ አንቱም ቆልዑት ጉድ ባሕሪ ከም አይዶ ይገርመኩም ይህሉ ምጩ ዘሪጋ ዝብልዋ ቆቋሕ ውቃበ ስነ ጽሑፍ አብዝባነይ ካብት ነበር ዓመታ ተቁፂራላ ዳርጋ መተዓቢተ እያ ዶ ኽብላ እዛ ነዊሕ ጽሑፍ ዘየፍትዋ ሻፋዲት ዛር ስነ ጽሑፍ መሻረኽቲ ቲክቶከራት መሲለ አትስምዕኒ ነዊሕ ጽሑፍ ቀታሊያ እዩ ንሳን ባዕላ አውዚ ነፍቲን አትያ ዓበድበድ እናበለት በቲክቶክ ምሕምባጡ ያመላ በረገጽ ይውሓዲ ብዛሕ ብዙሕ ምስጉን ጎንውን ኣለው እዩ ዋላ እኳ ሓብሲ ዕብዳን ዝመስል ቃሕ ዘይብል እንተሃልወላ ካብዚ ካፍቲ ቀዊዓት ተምጽኦ ሰናያት ስራሕቲ እውን ግን ኣለዋ በረገጽ ቃይጦ ነገር ያ ርግዓት ዝበሃል ነገር ይፈጠረላን እዛ ዛርቱ ጉድ ባሕሪ ውቃበ ስነ ጽሑፍ ሙዚቃን ጋዜጠኝነትን እንዳሸለመት ኣብ ውቕሮ ስፍሕ ኽብል ድማ ኣብ እንዳ ኹሉ ወዲ ኽልተ ተውላዕሎ ተሓድረሉ ምኽንያት እንታይ እዩ ባ ካብ ቃቁራን በዓትን ጉድ ባሕርን ዘይትወፅእ ዛርቲ ምጩ ዘሪጋ ትበሃል ዛርቲ ኪነ ጥበብ ነይራ ይብልዋታ ተደሌት ናፍቶም ደግስ ሁራ ሰለስተ ፍቕሪ ዝሓደሮም ሓረስቶት እንተደሌት ናብ ነጋዶን ቸርቸርትን ወይ ናብ ምሁራት ተመም እናበለት ከይዳ እያ ትሕንገር ንላዕላይ ውቕሮ ንበለሳ ንገበላ ሓደ ጊዜ ድማ ካብ ገረብ ገንፈል ተሳጊራ ናብ ገጽ ደንጎሎ ትኸይድ ቃሕ እንድሕር ዘይበላ ናብ ቀለም ቀመስ ትሕንገር ቀደም ኣብ ከተማ ውቕሮ ኣብ ዝነበራ 4 ቀበሌታት ብፍላይ ድማ ሪጋ ደንጎሎ ኸይዳ ኣብ ዝባን ወይ ዘራዝር ተሓዚላ ክትኳሸምን እስክትሽም እንዳበለትን ትውዕል ዕጣን ዓደል ዑድን ሰትን በብመደቦ ሰሊፋ እንዳ ሰርዐት እንዳ ተቆፍቆፈት ሕልፍ ክብል ድማ ሰትሰምሃል ነስኒሳ ቆላኣት ተውርድ ምሕደረ ዓዚዛ ሸምባቆ ኸበሮ ወቃዕትን ደረፍቲ መጣቃዕትን ሳዕሳዕትን ጸዊዓ መሬት ብትልሂትን ሳዕስዒትን ሓውዛ ትገብራ በወዝ ኪነ ጥበብ ወላህላሂላ ቃተኛ መልክዕ ፈጢራ ማሕበራውን ፖለቲካውን ውራያት ከም ቃሕታአትልህ ትደርፍ ትዝይም ትጉይል ወዘተታት ኪነ ጥበባዊ ውራያታት ኽውን ቀደም ሸኽ ያሕያ ዝበሃል ውቕሮታይ ዓብይ ሰብ ዶብ ተሳጋራይ ሹፌር ከይተረፈ ብኽብሪ ሰግደሎም እዮም ነይሮም ሙጭ ዘሪጋስያ ንሶም እዮም ያው ቃብኣ ጠቢሮም ዝሕንቅቕዋ ነይሮም ይበሃል ሸኽ ያሕያ ኣድባር ውቕሮን ዓብይ ዓድን ነይሮም ናይ ኣሻው መናእሰይ መልክዕን ቁመናን ሸኽ ያሕያ ይንርስዖን ዝመቸዎ አፍሪካ አሜሪካዊ ንጉስ እዮም ዝመስሉ ነይሮም ዝተለንቀጠ እንጣጢዕ ዝመስል ወዘና ገጾም ቅኑዕ ሰብ ንምንባሮም ምስክር መሲሉ ይስማዓኒ ከምዙ እያበሉ እዙ እያገበሩ ተባሂሉ ይንገረሎም ነበረ በኪነ ጥበብ ኪሮስ ዓለማየሁን ኪሮስ ኃይለ ሥላሴን ሂበከለኹ ደጊም ሓረስታይና ማሕረሱ ምሁር ናብ ስርሑ ነጋዳይ ናብ ዕዳጉ ይኺድ ግደፍዮም ኢሎም ለሚነም ዋያ ነይሮም እዮም እንትበሃል ንሰምዕ ነርና ምጩ ዘሪጋ ግና እንግድዓን እምሮን ደቅ ውቕሮ ግድ ጸቢቁላን ተመቺዋን ምሰያና ሸኽ ያሕያ ይተቃደወትን እኳ ደኣስ ፍቕራ ገዲድዋስ ኩሎም ደቅ ውቕሮ ኣብ ጥበብ በጥሒላ ኣብ ዝባኖም ኮይና እያ ትዝምር ተዝይም ትደርፍ ትስዕስዕ በልዋ ሙጩ ዘሪጋ ኸይዳ ዕዳጋ እንተልካያ ግና ትፈርሕ ምኽንያቱ ካብ ጉድ ባሕሪ ወፃ ምንባር ንዓኣሞታ እዩ ሙጩ ዘሪጋ ምዝያም እንተጀሚራ ኣቤት ጨርቆስ ቁሮ ባዕልኽ ሓልወና ኢሉ እዩ ሰብ ዝፈርሕ ካብ ኩሉ ንላዕሊ ጨናውጊ ቀዲሙ እያ ሰብነታ ዝነግራ ኣብ ፍንጫኣ ዝኣትውን ብርሑቕ ሓገፍ ዝብላን ደርፍን ተብዚሓ ሰብ ብጣዕሚ እዩ ዝፈርሕ ዝነበረ እናተባሃለ ይውጋዕ ነይሩ
شيخ يحيى قل لهم انت مصوم جنا تحازيهم اندحر قطعيلو كم زي محروا سله تفلط والياتو ناي وازا يكونتن اب غود بحر تصقعا عفولن شخي اندابلتيا تلمنهم داقيم كابر سدق وغرور يدلخو يحرس حرستا ينقد نقاداي زمهار دما يمهار لغيق اللخو إياه تبل مجم مجو زاريقا دما كم سب يقرتا قد حاتتن كلاما بحسبكم سأل وادق وغرو أفتقزيان السو كتما وغرو بتمرتهم تسأبلالتا بزر أيتو مهراء كتورر جمرت حابن ولد دما كالي قداي كون جمرت الشعيو علالي ينبي زبل حرقون لومودن علاتاون زخوانا محازوتي عبيتن من اسياتن كلهم بمهرون بفلطت قلمن زي يجبطو حوتات كونو اب كل زرفي مهرو كواخوت كونو دوكاتر مهندساتن ممهرانن الف آلاف كونو بغازيطኝነት በጥበብ ወዘተታት ደቁ ቅሮ አርም ሙሉ ሰራዊት ቀለምን ፍልጠትን ፈጠረት ወስኩ ይሳባ ጽሕት አየሙጩ ዘሪጋ ንዓይ ድማ ህድ ዝበለ ካይዳይ ተዓዚባ ከተብቀ دحراي ግን ከም ሰጋር በቅሊ በሰላሕታን እንዳነሃርኩን ከስዕብ ገበረትኒ በዝሕ ደቁ ቅሮ ፈንጠርጠር ኢሎም በብድዕር አይኑ ግን አይብሉን دمصم بملء سلاحتا كويلهم አጽቂጦምን እዮም ናይልቦም ዝገብሩ ከም ኦኾይነውን ገና ሙጩ ዘሪጋ ዛር ኪነ ጥበባት ናብ ኩሉ ወዱ ቅሮ ከም ሽንፋ ባሕትን ዳነጸገቶ ንኹለ ባጽሐቶ ዛር ጥበብ ሙጩ ዘሪጋ ናብ ኩሉ ተዋሃደ ወቅሮታይ እሞ ምስ እልፈ ላፍ ክእለቱን ሞይኡን በወቃበ ዛር ጥበብ ተለኺፉ ክራር ቃኒው ሁራ ሰለስተ ዘይብል የለን ይዝይም ይጉይል ይገጥም ይግዝጥ ይጽሕፍ ይደርስ በቃ ጥበብ عوده مخدع وقره ገበረት አነውን አፍታ ደርፍ እኮ የለኹላይ ድርብ ጽሑፍ እንትጽሕፍ ስእልን ተስእልን በዝሕ ዝበለ ጽሑፋት ክጽሕፍ ከለኹስ ንባዕለይውን ይገርመኒ ኣብዋን ደርጊ አነ ናይ ከፋ ክፍለ ሃገርን ከባቢኡን ናይ ትምርት መምሪያ ህዝብ ርክብ ዝኾን ኩሉ ምኽንያቱውን ምጩ ዘሪጋ ብዝጻሕተረቶ ወቃበስ ነጽሑፍ ይነይሩ ንባዕለይውን ይደንቀኒ ብፍላይ በቋንቋ አምሓርኛ ናሞያ ጋዜጠኝነት ዘተሰጋገር ክሉ ምኽንያቱውን እዚ ይመበገሲኡ ዳሕራይ ግን ናብ ስሩዕ ስነ ቀለም ብምቕያር አዲስ አበባ ዩኒቨርሲቲ ብምእታው ብናይ ማስ ኮሙኒኬሽን ጋዜጠኝነት ሙያ ባችለር ዲግሪ ምስ ወሰድኩ ከይተሃከኹ ነውሕ ተጓዒዘሉ ተመስገን ጎይታይ ዕጣን ዓደል ውቅሮ በቃ ዕጣን የመነ ይኮነን ዕጣን ሽረ ሸራሮ ዕጣን ጥበብ ብዕሪር ጥበብ ኮነ ምጩ ዘሪጋ ብዘይ ጋዜጠኝነትን ጥበብን ናብራአ ትርጉም ከም ዘይብሉ ፈሊጣ ንውቅሮታይ ኩሉ በጥበብ ፍቅር ለኸፈቶ ጥበብ ዝረገጸ ይመስል ሓንካስ ብምርኩስ ዕውር በመራሒ ምስ ጥበብ ይነብር በቃ በጥበብ ይነብር أمرعان دقسن ترخيبا اندحر زيت زي ملا كسادا قعطيصا نابعاتو قد بحريات حدم شعو جرا توقع الكايو تم كبرو تيم انتبل كايو حتم لسان كزي من تبل لقم بكا مجو زريقا كوخوريا يبهال شعو دقو قد بحري نحما سايلوم ناب قد بحري خدو بوقابا مجو زريقا بتباب تخاتيبهم بوز وقابا بحبار چقات لخيمون بمرفت حاكمو من چرو من كرارو من قانيو مملسو ودعيت يولو شعو كم تمن دما زارغو قربت طببم اب غد بحر دربيوم حدوش حيل طبب كم مچو زريغا لبيسوم نابريغا دنگول يملسو
ገዛ ተመሊሶም ዜማን ጥበብን ገይሮም ምህዳስን ትጅምሩ ኪሎሜትራት ዘይግድባ ምጩ ዘሪጋ ኣብ ኣፍ ደገ ደቅ ውቕሮ ኣድብያ ጸኒሓ ብኽራሮም ትህደስ ብጭሮኦም ቅኒት ትስዕሰ ብዜሞኦም ድማ ትፍሳሕ በቃ ድልየታ ሰሚሩላ ጋህድ ምስኮነ እፎይ ትብል እሞ ካልእን ነዊሕን ስትራቴጂ ሓንፂፃ ንቕድሚት ትመርሽ እቶም ሓደሽቲ ምልምላት ኪነ ጥበብ ድማ ካብ ኣረጊት ጎማ ብሽክለታ ሽቦ ኣራርዮም ብሚስማርን ብዝወደቕ ዕንፀይትን ላስቲክን ኮምፐርሳቶን ክራር ሰሪሖም ዜማ ሁራ ሰለስተ ክብልየ ምስ ደቂ ቀላቕሌ ምባልን ትጅምሩ ኣሻው ምጩ ዘሪጋ እዮኹም ዞም ደቀይ ኣድባረይ ክትክተለኩም እያ ምረቓይ እውን ይብፃሕኹም ትብሎም ድሕሪኡ ደኣ ኣብ ሕፃ ገምገም ሩዋ ጉድ ባሕሪ ፀሓይ እንዳተጸለው ኣብ እምሮኦም ዘስፈርዎ ጥዑም ዜማን ግጥምን ብቓሎም እንዳዜሙ ነብሶም ብሃሴት እንዳዘለለት ብኽራርን ጭራን ተዓጅቦም በላይ እምበር ኣብ ጉድ ባሕሪ ዮዲት ገዲት ዝደረበየቶ እዕላፍ መጽሓፍ ዜማን ቅንየን ማህሌታ ያሬድ ዝረኸብዎ እዮም ዝመስሉ ኮላይ ቅንዮም ሓያል ዜማኦም እውን ምእኹት እዩ በቃ ኣብ ገማጉም ጉድ ባሕሪ ኮይኖም ደቁ ቁረይ ገጥሙ የዚሙ ዕሰሌ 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 ነቦኻ ምሰል እንዳበሉ ንከያኒ ኪሮስ ኣለማዮ ይዝክሩ ዜሙኡ የዚሙ ኣዕርኽቶም እንዳጣውዑ ይቕበልዎም ድሕሪ ሕልፈት ህይወት ሸኽ ያሕያ ሙጭ ዘሪጋ ጭራኣ ደጉላ ዝነበረትሉ ጊዜኣት ኸንበተ መሊሳ ድማ ብሓዱሽ መንፈስ ጭራኣን ዳዘረገት ዘያማይ ገጣማይ ተጋደላይ ውቕሮወታይ ምፍራይ ጀመረት ንበዓል ጀነራል ዘመን ዓለም ሰገድ ናብ ስነ ጥበብ ሰራዊት ትግራይ ማሪኻ ዝቐበለት ኣድባር ውቕሮ እያ ኣነ ድማ ነዚ ጀግንነታዊ ተግባራ ሰናይ ምሩኽ እየ ምጩ ዘሪጋ እንተ ማሪኻትካ ካልእ የለን ዝናርካ ዕጥቅኻን ምህሮኻን ኪነ ጥበብ እዩ ዝኸውን ሕሊናዊ ዕግበት ብርግጽ ኩሉ ጊዜ እያ ትሰክፈኒ ነዊሕ ጽሑፍ እንዳጽሓፍካ በይዛኻ ደቀይ ትሰክፈለይ ንዓይ እውን ውቃበይ ዘይፈትዎ ነገር ነዊሕን ረዚንን ጽሑፍ እንዳጽሓፍካ ከይተጉረዐኒ እንዳበለት ተፈራርሐኒ እሞ ደቅኺ መንበብቲ ንክኾኑ ምኸርዮም ደኣ እምበር ንዓይ እንታይ ግበር ትብልኒ ኣለኺ እንዳበልኩ ክሕብር ኣይፍትን ንሳ ግን የለን ንዖም ቲክቶክ ይኣኽሎም እዩ ትብለኒ ኣነ ድማ ንሳ ኸይተጉርዕ ይገድፎ ነታ ግሪካዊት ኣምላኽ ጥበብ ቀየ ዘኪረ እንተብቅዕ ኣቴንስ ንውቕሮ ተመሲላ ስለ ዝትስምዐኒ ትግራወይቲ ውቕሮን ግሪካዊት ኣቴንስን ይመሳሰላን እየን ጥበብ ዓዳ ኣብ ግሪክ ኣቴንስ ጥራሕ ዘይኮነስ ኣብ ትግራይ ድማ ውቕረውን ይዓዳ እዚ ክሓስብ ከለኹስ በዓል ኣመል ንበዓተይ ብናፍቖት ተሰንዩ ማንታ ማንታ ኮይኑ ይፈስስ እንተበልኩስ ጸቢብዶ የብለኒ ይኸውን ኢለ ይፈርሕ እትሕዚ ነጊሱ ኣበሳና ዘርእየና ዘሎ ኣውራጃውነት እተሓሳስባ ነዚ ሓሳበይ ከም ዘይጓነጾ ይርዳእኒ እዩ ግን ዝጽሕፎ ዘለኹ ሓቁ ኢለ ስለ ዝኣምን ብስሩ ለባማት ሕዋተይን ኣሓተይን ዝኾንኩም ደቂ ትግራይ ተጋሩ ንዓይ ምስ ኣውራጃውነት ከም ዘይተጃምሉን ይኣምን እየ ንዓይ እንተ ዘይኣመንኩም ንምጩ ዘሪጋ ሕተትዋ ሓደ እዋን ደቂ ውቅብቲ ከተማ ውቕሮ ዝሕለቐልና ፖለቲካዊ በዓል ስልጣን ስለ ዘይብልና ጠበቃናን ቡኛ ሒዛ ትጓሰጠልናን ሕልፍ ክብል ድማ ውልቃዊ ዕፅዋን ክባን ትሰብረልና ምጩ ዘሪጋና እያ ሙጩ ዘሪጋ ነዊሕ ጽሑፍ ምንባብ የሰልችወኒ እዩ ትብለሉ ዘላ ምኽንያት እኮ ቲክቶክ ኣብ ዝባናት ሓንጊራ ጎማየ ለለየ ተብለ ስለ ዘላ እኮ እዩ ሙጭ ዘሪጋ ውድቕቲ ለይቲ ካብ ምድቃሰይ ቀስቂሳ ታዴዋይ በጃኻንዶ ጸሓፍባ ታዴዋይ ጽሑፍካ እኮ ብጣዕሚ እየ ዝፈትዎ ብፍላይ ሽመይ ከይዘከርካ ስለ ዘይተሓልፍማ ንኣይ ፍሉይ ውልድ ጥበበይ ኢኻ ጸሓፍ ወዲ ጉድ ባሕሪ ትብለኒ ኣሻው ኢደይ ምስ ኮምፒተር ኣላጊበ መጽሓፍ እንትጅምር
قراتو لسليسو بتحواس قراتو زحرس زرقو الزرق قبراي تقراو أيز مسل بمحر الشابرعي نعاهوني مبالي جمر كاب عبيت لك أو انت علم بنباب زرخبكو وفلتت اندات أقسكو مستقراوي سنل بوناوي مستقابر اتحراري يصحف مريت وقاقلو سبناو قرصون تتسق أنا قنا يصحف بقى يصحف موچ زريقاكو تشيماتن بخرو ولدي حزيلي ياخد صحف كاللغو كينت بباوي حيلي يوسخ كوسخ جدن ودو قد بحرن دي قدي مدحن تيستقبلو أبطابيا قدام أبرها وأصبحان ديو قد بحر عبيلو قنفل كداني حاتيبلو دنقولو تشراشيرلو الشاون ديا موچ زريقا نايس كتيباتني كابت مرتي قونا نابس انبلت باب حويسا نعيون بقلفتات كمبيوتر تسعسعني دستان حسيتن تلابسني كابان ورق زوبان تدرب اللي نسا بينا كي تسعسعن دما كريستنا ستطمأ كله قدام أبرها وأصبها بمنفسو يخبني أبوين عدين أبقنا زقليلا معالت قلبت أسيروم كبور مرعز فتساملو قام خايز درفلو بقربان نزل عالمو ستسعمدلو أفت قدام أبرها وأصبها ديو أكسماويان أحد أبرها وأصبها نسلتان زي كنان أحوات ندو أكواداس لكاونتي كنهنسا أيوم مراح سمين كوريا كيم جونغ أون وراس سلطان بؤون تخون بحق ولا كوا سلطان كورز قبو عبي حاون تخونه كساب سنغابور تختلو أبسدت نزنبر حاو قتلت قطير إيو أقتلو أبرها وأصبها قنا ننقسنان تحتس أيو سلطانا بحوار بمعرنبر بتناصل أين محدرن دك حانت مهصنينا بحوارينا ننقسي لهم مرأيا أكسماوي فتحاوي قبرة بتر سلطان نقسنا نقست تقراي بقبر زرعينا أيوم بوليتيكا تاتناخ كابزوم أياتاتهم انتايكم مهاري يقولوا أنا دما ملاختي أبرها وأصبها نقست أخنافهم زرقحهم نخحلوني كل جزء كسادي عدنين يزصلي هذا حدا جزيسي أب أمريكا مهلاوي رسع أو وقرو أمندا داينا ميزان تكازلوخي مثلا نمو ولا قد بحري عسيلني بتحواس فق خبري لا زوع للمعلتلو يقرب كمبيوتري كفيته بحدا جزء سفحت صحفات بوقبات قالات بزي مدكام كصحف كلهو قرمي بلني ماليسا حسب تبلكوس لكا مچ زريغا ابغوني كوينا ايا بل صحف انبسا زودي تبلني أشاو أدماس سنة صحفي وقاب برعي درع كمبيوتري والتا دخامي مچو زريغاي مساي وعلا مساي تحدر أشاو تسي لني أنا وان عرفتي نام مقرام كرشا يوعلن نموچو زريغا عدي ما ينبب يصحف بكا ازي هيوتي هيوت قد بحري هيوت سياتل واشنطن زخونا خوينو زنوي صحف زي مذكرتانتون كبرون نتوم وقاب زار مچو زريغا زقد بحري ابزبانهم حاديرو ابزقنا اوددر لاز ايدول نوقرو وكيلوم استساتفون تعود خوينهم شم وقرو ابنبور كينت بباوي نحس زقمطون زنبرون نمنا أسي فيليمون أبادي ميكياس أبرهان نبرهان كنفاني خنا اللي تعدس ميزان تكا زقود بحري PhD كاب أمريكا واشنطن سياتل